ሰላም ክቡራት ተኸታተልቲ፣ ኣብዚ ሰዓት ካብ ኤርትራ፣ ካብ ዓዲግራት ከምኡ ድማ ካብ ደቡብ ኢትዮጵያ ዝስምዑ ዘለዉ ሓደሽቲ ነገራት ሒዘልኩም መፂአ ኣለኹ። እታ ኣብ ዝሓለፈ ቅንያት ዝተተኮሰት ናይ ድሮን ቦምብ ዴቪልስ ኣይ እያ። ፈኸራስ በዓል መንጌ ይፈክርዎ እዋ። ይደመሰሳሉ። እጅግ አስቸኳይና ሰበር መረጃ ተሰምቷል። ሁላ ክሳብ መጨረሻ ምሳይ እንተጸኒሕኩም ድማ እዚኣቶምን ካልኦትን ሓቢርና ክንከታተል ኢና። እዚ ምድላው ላይክ እናገበርኩም ክትጅምሩ ከምቲ ናይ ኩሉ ግዜ ብትሕትና ይሓተኩም። ሕዚ ናብ ናይ መጀመርያ ምድላው ከሕልፈኩም፣ ሰናይ ምክትታል። እምበር ክቡራት ተኸታተልቲ፣ ናብቲ ናይ መጀመርያ ምድላውና ክንሓልፍ ከለና ሓደ ጉዱእ ኣካል ሓውና ኣሎ። ኣብዚ ሰዓት እዚ ዝሰርሖ ዘሎ ርኢና ንመለስ እሞ ንሕና ኸ ኣብ ምንታይ ኩነታት ኣለና፣ ካብኡ ዝተምሃርናዮ ኸ እንታይ እዩ ንዝብል ሕቶ ሓቢርና ክንመልስ ኢና። ናብቲ ቪድዮ ከሕልፈኩም። ኣብ ሓደ ግዜ። ብሓንቲ ትንፋስ ማለት እዩ ዝሕሽ። ያሪፍና ከዓ ሓሙሽተ ንውስኸለን፣ ክሳብ ሓሙሽተ ንኾን። ቀጻሊ ከምዚ ትገብር? ቀጻሊ እዩ። ንጎ ንጎ። ከይግብኦም ከዓ ብሰይካ ከይከፍኦም። እወ። እኹል ይመስለኒ። እወ፣ እወ። ክቡራት ተኸታተልቲ፣ እሞ ከም ትሰምዑ፣ ከም ትርእይዎ ዝነበርኩም ኣብዚ ቪድዮ፣ እዚ ሓውና ኣካል ጉዱእ እዩ። ከም ትርእይዎ ዝነበርኩም ባዕሉ ክንቀሳቐስ ኣይኽእልን። ብዊልቸር ሓገዝ ወይ ከዓ ብሰብ ሓገዝ ብቻ እዩ ክንቀሳቐስ ዝኽእል። ኮይኑ ግን ንጎ ንጎ ቀጻሊ ዝኾነ ስፖርት ከም ትርእይዎ ዘለኹም ፑሽ ኣፕ ይሰርሕ ማለት እዩ። ብኢዱ ብቻ ኣንጠልጢሉ ከምዚ ኩሉ ግዜ ስፖርት ይሰርሕ። ካብዚ ጠንካራ ዝኾነ ሓውና እዚ ንሕና እንታይ ተማሂርና እስኪ ክቡራት ተኸታተልቲ? እስኪ ንባዕልኹም ካብዚ ነገር እዚ፣ እዚ ሓውና እዚ፣ እዚ ኣካል ጉዱእ ሓውና እኳ እዚ ክንድዚ ጠንካራ ኮይኑ ንባዕሉ ኣብ ባዕሉ ክንድዚ ተስፋ ከይቆረፀ ክንድዚ ሰሪሑ ሲ ንሕና ሙሉእ ኣካል ሂብና ሙሉእ ዓይነ ብርኪ ሃሊእና ኣብ ሰዓት እዚ እንታይ ንሰርሕ ኣለና ኢልኩም ዓርስኹም መዝኑ ክቡራት ተኸታተልቲ። ምኽንያቱ ንሕና ንሱን ክንነፃፀር ከለና ጀስት ናይ ሰማይን መሬትን ዝኣክል ዲፍረንስ ኣለና እሞ እቲ ሙሉእ ዓይነ ብርኪ ዘለዎ ሕብረተሰብ ክህከ ከሎ ክትሪኦ ከለኻ እቲ ኣካል ጉዱእ ዝኾነ ሓውና ግን ክንድዙይ ዝኣክል ጥንካረ ነቲ ማሕበረሰብ ክንድዙይ ዝኣክል ተስፋ ሞራል ነዚ ማሕበረሰብ እዚ ከስንቕ ዝተፈጠረ ዓይነት ፍጡር መሲሉ ስለ ዝተሰምዐኒ እዩ ክቡራት ተኸታተልቲ ነዚ ኣምፅኦ ማለት እዩ። ክቡራት ተኸታተልቲ ኩላትና ድማ ካብ ከምዚኦም ዓይነት ነገራት ተማሂርና ሕዚ እውን ኣይረፈደን። ኩላትና ሎማዓንቲ እንግስግሰሉ ዓይነት ግዜ ክኾን ኣለዎ። ናብ ኩሉ ዓይነት ስራሕትና ተስፋ ከይቆረፅና ኣብ ህይወትና ዘጋጥሙ ሽግራት ብተስፋ ክንብድሆም ይግበአና ክብለኩም ይደሊ እግረ መንገዲ ማለት እዩ። እስኪ ንቐፅል። ሕዚ ከዓ ካብ ዓዲግራት ዝተሰምዐ ሓደ ሓበሬታ ኣሎ። TDF ሎማዓንቲ ሰፊሕ ዝኾነ ሰላማዊ ሰልፊ እናካየዱ ይርከቡ። እስኪ ናብቲ ቪድዮ ከሕልፈኩም። መቕበሪና ኣይኮነን። መሬት ትግራይ፣ መሬት ትግራይ፣ መሬት ትግራይ ክንነብረላ እምበር፣ ክንነብረላ እምበር ክንቅበር ኣይተፈጠርናን። ኣይተፈጠርናን። መሬትና፣ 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 መሬትና ይግበአና፣ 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 ይግበአና። ንሕና ሰራዊት፣ ንሕና ሰራዊት ብክልተ ዓይኒ፣ ብክልተ ዓይኒ ኣይንረአ፣ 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 ኣይንረአ። ሕቶና፣ ሕቶና፣ ሕቶ መሬት፣ ሕቶ መሬት፣ ሕቶና፣ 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 ሕቶ ተፈናቐል፣ ሕቶ ተፈናቐል፣ ሕቶና፣ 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 ሕቶ ተፈናቐል፣ ሕቶ ተፈናቐል፣ ናብ ቦታኦም ይመለሱ፣ ናብ ቦታኦም ይመለሱ። ተፈናቐል ናብ ቦትኡ ይመለሰልና፣ ይመለሰልና። ሕቶና፣ ሕቶና፣ መሬት፣ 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 ይግበአና። ደሞዝ፣ ደሞዝ፣ ደሞዝ ኣብ ሰዓቱ። ክቡራት ተኸታተልቲ፣ ከም ትሰምዑ ዘለኹም እዞም TDF ኣብ ዓዲግራት ዝገበርዎ ሰልፊ እዩ። በዚ ሎሚ ዕለት ኣብ ዓዲግራት ዝኸፍሕ ዝኾነ ሰልፊ ኣካይዶም ኣለዉ። እዞም TDF እዚኦም ብሰላማዊ መንገዲ ሕዚ እውን እቲ ዝግብኦም ነገር እናሓተቱ ይርከቡ ኣብዚ ሰዓት እዚ ማለት እዩ። ትግራይ ሕዚ እውን እቲ ዝግበአና ነገር ክተማልአልና ኣለዋ። እቶም መራሕቲ እውን ዝግበአና ነገር ከማልኡልና ኣለዎም። ትግራይ ክንነብረላ እውን ይግባአና እዩ። ክንቅበረላ ጥራይ ኣይኮነን፣ ክንስወላ ጥራይ ኣይኮነን። ኣብዚ ሰዓት እዚ ግቡእና እውን ክንረኽበላ ይግባአና እዩ። ከምኡ ድማ እቶም ተፈናቒሎም ዘለዉ ኣሕዋትና፣ እቲ ተፈናቒሉ ዘሎ ማሕበረሰብና ናብ ቦትኡ ይመለስ ዝብል ዓይነት ሕቶታት እዮም እናቐረቡ ዝርከቡ። ኣብ ጭርሖኦም እውን ከም ሰማዕናዮ ማለት እዩ። ክቡራት ተኸታተልቲ፣ ኣብ ሰዓት እዚ TDF ብዙሕ ግዜ ሰላማዊ ሰልፊ ክወፁ ንሪኦም ኣለና። ንTDF ዘይትኸውን ዓይነት ዓዲ እናተፈጠረት ትርከብ ማለት እዩ ብሰዓት እዚ። ምኽንያቱ እቶም ህይወቶም ዝኸፈሉላ፣ እቶም ኣካሎም ዝኸፈሉላ ዓዲ እቶም ኣካሎም ዝኸፈሉላ TDF ኣብ ሰዓቱ እዚ ጽቡቕ ዝኾነ ንዕኦም ዝግባእ ዓይነት ኣገልግሎታት ኣይረኽቡን ዘለዉ ማለት እዩ። ክቡራት ተኸታተልትና፣ ንዕኡ ስዒቡ ከዓ ሕዚ እውን ሰላማዊ ሰልፊ፣ ቀጻሊ ዝኾነ ሰላማዊ ሰልፊ እናወፁ ይርከቡ ማለት እዩ። ክቡራት ተኸታተልቲ፣ ሕዚ እውን ኩላትና ድምፂ ኮይና እዚ ነገር እዚ ክነጋውሐሎም ድምፂ ክንኮኖምን ይግበአና እዩ ክብለኩም ዝደሊ እግረ መንገደይ። እስኪ ንቐጽል። ሕዚ ከዓ ናብቲ ብጣዕሚ መደንገፂ ዜና ክሕልፈኩም። ሓደ ዘይተፈለጠ ሕማም ክሳብ ሕዚ ኣብ ምርምር ዘሎ ሕማም ኣብ ደቡብ ኢትዮጵያ ኣብ ጂንካ ዝበሃል ከባቢ ተፈጢሩ ኣስታት ሸሞንተ ዝኾኑ ሞይቶም እናተባሃለ እዩ። እስኪ ናብኡ ክሕልፈኩም። እጅግ አስቸኳይና ሰበር መረጃ ተሰምቷል። ሁላችሁም ይህንን ቪዲዮ ሼር ተደራረጉ። በጂንካ ከተማ ሁለት የጤና ባለሙያዎችን ጨምሮ አምስት ሰዎች ምንነቱ በውል ባልታወቀ በሽታ በሳምንት ውስጥ መሞታቸው እያነጋገረ ይገኛል። ሟቾቹ ተመሳሳይ ምልክት እንደነበራቸውም ተነግሯል። ጤና ሚኒስቴር በበኩሉ በደቡብ ኢትዮጵያ ሄሞራጂክ ፌቨር እንደተከሰተ መረጃ ሰጥቷል። ሚኒስቴር መስሪያ ቤቱ ሌላ ተጨማሪ መግለጫ እስከሚሰጥ ድረስ ለመከላከል የሚከተሉትን ምክረ ሀሳቦችና ጥንቃቄዎች ተግባራዊ እንዲደረጉም አሳስቧል። በአፍ፣ አፍንጫና ሌሎች የሰውነት ክፍሎች የመድማት፣ ትኩሳት፣ ማስቀመጥና ማስመለስ ምልክት ሲኖር ወደ ሕክምና ተቋማት መሄድና በወቅቱ የላቦራቶሪ ምርመራ ማድረግ፣ ምልክት ከታየበት ማንኛውም ሰው ጋር ንክኪ በሚኖርበት ጊዜ ራስን የመከላከል ዘዴዎች ክቡራት ተኸታተልቲ፣ ከም ትሰምዑ ዘለኹም እቲ ብጣዕሚ መደንገፂ ዝኾነ ዜና ኣብ ዓለም ክሳብ ሕዚ ፈጢሩ ድዩ ኣይተፈለጠን ብዘየገድስ፣ ያው ኣብ ሃገርና ኢትዮጵያ ኣብ ከባብታት ደቡብ ኢትዮጵያ ዝተፈጠረ ሓደ ብጣዕሚ መደንገፂ ዝኾነ ሕማም ኣሎ። እቲ ሕማም ንሱ ብርግፅ እንታይ ከም ዝኾነ፣ እንታይ ዓይነት ሕማም ከም ዝኾነ ክሳብ ሕዚ ንፁር ዝኾነ ሓበሬታ ኣይወፀን። ግን ሄሞሬጂክ ፌቨር ዝበሃል ዓይነት መግለፂ ክሳብ ሕዚ እናተዋሃበሉ እዩ ዝርከብ። እዚ ድማ ብዙሕ ዓይነት ምልክታት የርኢ። ኣብ ብዙሕ ዓይነት ሰባት፣ ኣብ ከባቢ ሸሞንተ ዝኾኑ ሰባት ሞይቶም እናተባሃለ እዩ ኣብ ሰዓት እዚ፣ ሓኻይም እውን ሓዊሱ ማለት እዩ። ክቡራት ተኸታተልቲ፣ ኣብ ሰዓት እዚ ኣብ ደቡብ ኢትዮጵያ ተፈጢሩ ዘሎ ምልክታቱ ክነግረኩም እሞ ከመይ ክንከታተሎ ከም ንኽእል እውን ጥዕና ሚኒስቴር ዘውፅኦ መግለፂ ኣሎ፣ ንሱ እውን ክነግረኩም። ቀዳማይ እቶም ፍሉጣት ዝበሃሉ ምልክታት ክነግረኩም እየ። ሓያል ትኩሳት፣ ሓያል ቁርጥማት፣ ከምኡ ድማ ሓያል ጭዋዳ ሕማም፣ ተምላስ፣ ደም ዝተሓወሶ ክኾን ይኽእል እዩ። ተቕማጥ፣ ብኣፍንጫን ብኣፍን ደም ምፍሳስ፣ ኣብ ውሽጥን ኣብ ደገን ቆርበት፣ ከምኡ ድማ ኣብ ዝተፈላለዩ ክፍሊ ኣካላትካ ደም ምፍሳስ ክኸውን ይኽእል እዩ። ድሕሪ ብዙሕ ግዜ፣ ድሕሪ ዝተወሰነ ግዜታት ድማ ነዚ ትሪት ክገብር ዝኽእል መድሓኒት ተዘይተረኺቡ፣ ቀልጢፍና ናብ ሕክምና ተዘይኸይድና፣ ናይ ኩላሊት፣ ጉበት ወይ ከዓ ጸሊም ከብዲ ንብሎ፣ ከምኡ ድማ ናይ ልቢ ብዙሕ ዓይነት ኢንፌክሽናት፣ ከምኡ ድማ ናይ ሳምባ ሕማማት ብቐልጢፎም ክጥቅዑ ስለ ዝኽእሉ እዞም ፓርትታት እዚኣቶም፣ ከምኡ ድማ ናብ ሞት ንሳጥሕ ኣለና ማለት እዩ፣ እንድሕር ናብ ሕክምና ተዘይኸይድና ማለት እዩ። ክቡራት ተኸታተልቲ፣ ነዚ ሕማም እዚ ሕዚ እውን ንጹር ዝኾነ መድሓኒት ዋላ ተዘይሃለዎ፣ ግን ትሪትመንት ኣለዎ። ናብ ሕክምና ክንከይድ ኣለና። ነዚ ከምዚ ዓይነት ሰብ ዝተለኸፈ ወይ ከዓ ነዚ ዝኣክል፣ ነዚ ከምዚ ዝበለ ምልክታት ዘርኢ ሰብ እንተሃልዩ ኣብ ከባቢና ከዓ፣ ሕዚ እውን ዓርስና ክንከላኸል ከም ዘለና፣ ዓርስና ክንከላኸል ንኽእል ድማ ካብቲ ሰብ ንሱ ምንኽኻእ ምርሓቕ፣ ከምኡ ድማ ማስክ መሸፈኒ ምጥቃም፣ ከምኡ ዝዓይነቱ መከላኸልታት ኣለዉ። ብዙሕ ዝተፈለጠ ዓይነት ነገር ኣይኮነን፣ ብንጹር ዝግለጽ ነገር ኣይኮነን። ግን ክሳብ እቲ ብንጹር ዝግለጽ፣ ከምኡ ድማ እቲ መድሓኒት እውን ዘለዎ እንተኮይኑ ክሳብ ሕዚ ገና ስለ ዝኾነ ክሳብ ዝርከበሉ፣ ሕዚ እውን ሕብረተሰብ ጥንቃቐ ክገብር እናተነገረ እዩ ዝርከብ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ብዛዕባ ንሱ እዚ ካበልና፣ ኣወል ስዒድ ሓድሽ ነገራት ሒዙ ከዓ ጽምዶ 22 ኢሉ ፖስቲቱ ኣሎ። እስኪ ንስማዓዮ። ብዛዕባ ናይ ተጋሩ ኣብ ኤርትራ ጸኒሖም ዝተመለሱ ወይ ከዓ ተኣሲሮም ጸኒሖም ዝተሰደዱ፣ ከምኡ ድማ እቲ ኣብዚ ሰዓት እዚ ብጣዕሚ መዘራረቢ ውዕውዕ ኮይኑ ዘሎ ብዛዕባ ወደብ ዓሰብ ዝምልከት ኢትዮጵያ ክሌም ትገብሮ ዘላ ሕቶ ማለት እዩ። ንሱ ዝምልከት ንእሽተይ መልሲ ሂቡ ኣሎ እሞ እስኪ ንሱ ሰሚዕና ንመለስ። ዝሓለፈ ሰሙን ዘፋነናዮም 38 እሱራት ተጋሩ ምንባሮም ብሰላም ዓዶም ምእታዎምን ዝፍለጥ ኮይኑ፣ ብዕለት 6 ሓሙስ ድማ ነቶም ኣብ ኤርትራ ዝተረፉ 60 ተጋሩ ብግዱሳት ኤርትራውያን ኣብ ኣዳራሽ ሃኮሰአ ናይ ድራር እንግዶት ተገይሩሎም ነይሩ። ኣብቲ እንግዶት ንዝተጸገሙ ስድራ ቤታት ክተሓጋገዙን ንዝሓመሙ ክበጽሑን መብጽዓታት ድሕሪ ምልውዋጥ ተፈላልዮም። ብናይቲ ምሸት ናይ ጽምዶ ጓይላ መእተዊ ንግበር። እታ ኣብ ዝሓለፈ ቅንያት ዝተተኮሰት ናይ ድሮን ቦምብ ዴቪልስ ኣይ እያ፣ ናይ ጋኔን ዓይኒ ማለት እዩ። ንምንታይ ትጠቅም እንተልኩም መን ኣሕዋት፣ እታ ድሮን ዝተተኮሰት ቡምባ ዝብላ ዘሎ፣ እታ ዝሓለፈ ኣብ ዶብ ዓፋርን ትግራይን ኣብ ልዕሊ TDF ዝተተኮሰት ናይ ድሮን ቡምባ እዩ ዝብላ ዘሎ፣ እታ ዴቪልስ ኣይ ኢሉ ዝገልጻ ዘሎ ኣወል ስዒድ ማለት እዩ። እስኪ ንቐጽል። መን እየን መጻምድቲ ትግራይ? ድሮን ምስ ተኮሰት እንታይ ግብረ መልሲ የርእዩ? ኤርትራ እንታይ ትብል? ዓለም እንታይ ትብል? ህዝቢ ትግራይ እንታይ ይብል? ህዝቢ ዓፋር እንታይ ይብል? ህወሓት እንታይ መግለጺ የውጽእ? ንዝብል ዘስግኦም ሕቶታት ክርእዩላ ዝተኮስዋ ዴቪልስ ኣይ። ስለዚ ህዝቢ ትግራይን ዓፈርን እዚ ብንቕሓትን ህድኣትን ምክትታል እዩ ዘድልዮ። ተጓይኻ ናብ ምስንጣቕን ሓድሕድ ምውንጃልን ክእቶ ኣይግባእን። ወዲ በሻሻ ኣብ ልዕሊ ኤርትራ ፈኸራ ከስምዕ እዚ ናይ መጀመርቱ ኣይኮነን። ዝገርመኒ ጽቡቕ ገይሩ ዘይፍክር ምዃኑ ጥራይ እዩ። ፈኸራስ በዓል መንጌ ይፈክርዎ እዋ። ይደመሰሳሉ፣ ይደመሰሳሉ፣ ይደመሰሳሉ። ምፍካር ዘይተርፍ ከም መርዓት ሕልክስክስ እናበልካ ክኸውን ኣይነበሮን። ከም ኣቦታትካ ደም እንዳደርበኻ እስከ ፈትን። ቁሩብ ሓረካት ግበረሉ እቲ ፈኸራ። ኣብዚ ግን ከነጽረልካ ኣቢሹ፣ ሻዕብያ ንዓኻ ንምጥፋእ ጥይት ዘቀባብለሉ ምኽንያት የብሉን። ከምኡ ባህሪ እውን የብሉን። ንፋኖ ዓልሙለይ፣ ንፋኖ ዓልሙለይ ኢልካ ለሚንካ፣ ሻዕብያ ድማ ዓሊሙ። ሻዕብያ ንፋኖ ከመይ ጌርካ ካብ ጸላኢኻ ኣጽዋር ከም ትምንጥል እውን ምሂርዎ እዩ። በዚ ድማ ፋኖ ብገዛእ ኣጽዋርካ ዝህምኾካ ዘሎ። ብሓፈሻ ግን ዝኾነ ጸገም ምስ ሻዕብያ ኣይተተኣሳስሮ። ተቖጻጻያይ ምርኮኛ ባጫ ደበሌ እውን ለማቐነ ተመሳሳሊ ፈኸራ ፈንዩ ኣሎ። አሰብ የኛ ነው አይደለም አሁን ጥያቄው፣ እንዴት ነው የምንመልሰው ነው። ስለዚህ አዎ በጉልበት ነው የወሰዳችሁት፣ በጉልበት የወሰዳችሁትን በጉልበት ይመለሳል። ዓሰብ ናትና ኣይኮነን ሕቶና ሕጂ፣ ከመይ ኢና ንመልሶ እዩ። ስለዚ እወ ብሓይልኹም ኢኹም ወሲድኩሞ፣ ብሓይሊ ዝወሰድኩሞ ድማ ብሓይሊ ክንመልሶ ኢና። እዚ ዕንዝር መዋእሉ እንድዩ ዝሕንገር። ኣብቲ ምሩኽ ዝነበረሉ ምድረ ናብስ ሳሕል ህዝባዊ ግንባር ፍትሓዊ ቃልሲ ኢሉ እንዳጉርዐ ተመልከቱ። ባጫ ደበሌ ተጋሩ ይኹኑ ኤርትራውያን ተዛረብቲ ትግርኛ እኳ ምስ ነገርኩኹም ኣይክትሕድሰኩምን እያ፣ ቢልዓክስ ከተስሕቐኩም እያ። ንባጫ ደበሌ እንታይ ኮንካ ኢኻ ትላገጾ ትብሉኒ? መልሰይ ሳጉኡ ባጫ እዩ፣ ባጫ ድማ ላግጺ ማለት እዩ። ላግጺ ደበሌ። ትርጉም ሽሙ ብቋንቋ እቲ መማረኽቱ ኣባዱላ ገመዳ። ጀነራል ባጫን ባጫ የተባለበት ወተት ይበጠብጥልን ነበርና እኔ ዛሬ ወተት በጥብጬ ላጠጣችሁ ብሎ። ጀነራል ባጫ ባጫ ዝተባህለሉ ምሩኻት እንከለና ጸባ ብጽብጸልና ነይሩ፣ ሎሚ ኣነ በጽቢጸ ደስትየኩም ኢሉ ካብ መጠን ንላዕሊ ሓንቲ ሓንቲ ኩባያ ክመጸና ዝግብኦ ሰሰለስተ ከም ንሰቲ ገይሩና። ሓደ ወዲ ኣዳማ እዩ፣ ኣምበጫ ቢጭካዮ ኢልዎ፣ እዚኣ ተጾሚቓ ባጫ ኮይና። ባጫ ማለት በኣምሓርኛ ብጽብጽ ማለት እያ። ብትግርኛ ድማ ላግጺ ማለት እያ እብል ኣሎ ኣባዱላ ገመዳ። ክቡራት ተኸተልቲ እሞ ከም ትሰምዕዎ ዘለኹም እዚ ናይ ሎማዓንቲ ምድላውና ኣብዚ ዛዚመ ኣለኹ። እዚ ምድላው እንተፈቲኹሞ ኸዓ ላይክ እና ሳብስክራይብ ምግባር ከይትርስዑ፣ ከምኡ ድማ ሼር ምግባር እውን ይጠቕመኒ እዩ። ክቡራት ተኸታተልቲ ሳብስክራይብ ምግባር እውን ዘይትኽፈላ ስለ ዝኾነት ሕዚ እውን ሳብስክራይብ ተትገብሩለይ ብጣዕሚ ደስ ክብለኒ ነይሩ። ክቡራት ተኸታተልቲ ዝኾነ ኮይኑ ኣነ ኣብዚ ክፍለየኩም እየ። እንተሰሰናዩ ኩሉ ንዓኹም ሰላም።